ካልእ ጨንፈር ናይ ጸገም ኣይተእትወኒ። ዋ፣ እንታይ ክናወጽ ዲኻ ትደልየኒ ዘላ? ክናወጽ? ካብ ልበይ ከውጻ ጸገም የብሉን። ትዕቢታ ግን ክስበር ክኽእል ኣለዎ። እዚ ኸኣ ብምትሕብባር ናትኪ እዩ። እ? ብምትሕብባርኪ ክኸውን ዝኽእል። ኣይ ሃብቶ። ኣብ ልዕሊ ስድራኻን ደቅኻን ከምዚ ጌርካ ጭክናታ? እምቦ፣ ኣርኣያ፣ ሕጂ ዝኾነ ኮይኑ እንድዩ። ኣብ ገዛእ ገዛናሲ ከይፈተና ጸላኢትና ክንሓቁፍ? እውይ ሃየንታ! እንታይ ደኣ ኣብ ሕጂ በጺሕካ ጓና ትገብረኒ? ወይለከ፣ ለባም ዶ ስኢነ ትብል ዓባየ? ከምዚ ኸማኸ ምስ ረኸባ ኸባና። ናይ ሰሚራ ክሲ ጥራይ ዝኣኽለካ ኣይትመስል ኢኻ ዞም። ኣትና ዓቐንደ! ሄሎ ጸጋ። ኦ! ደልየኪ ኣለኹ፣ ሕጂ ሕጂ ምጽኒ። ሓራይ። ኮነ ኢልኪ ምስ ኣማኒተይ ከተባእስኒ ዲኺ ከምዚ ትገብሪ ዘለኺ? ኣንታ ትወጸለይ ዲኻ ኣይትወጸለይን ኢኻ? ኣልግስያ ቁማማ። ንስኻ ስለ ዝጸላእካዮ ሕጂ ኣነ ክጸልኦ ኣለኒ ማለት ድዩ? Of course። ትባእስዮን ፈረቓን ሓዋ እኮ እያ ኣነ። I do have my own reasons, okay? እንታይ ይገብር ከኣ ኣነ እፈልጥ እየ ጽቡቅ ገይረ። ሳሮን! ብዙሕ ዘረባ ኣይዛረብን እየ። ክኣኽለኒ ግን እደሊ ኣለኹ። ኣብ ዘይውሕስ ዝኾነ ገዛኻ ንሓንቲ ለይቲ እውን ክሓድር ኣይደልን። ኣይትሕደሪ እቲ! ካብ ተሸግረኒ ሰብ ተገላገልኩ እምበር እንታይ ዶ ክተርፈኒ እዩ ጸጋ? ሕጂ ዲኺ ወሲንኪ? ሕጂ ዲኺ ምጺኺ እዚ ሓሳብ? ኣበይ ኢኺ ክትኣትዊ? ናበይ? ቁሩብ ገንዘብ ሃብኒ፣ ዓቕመይ ገዛ ክካረ። እ? ገንዘብ? እወ ገንዘብ። ገንዘብ ደኣ እስኺ እኮ ኢኺ ንዓይ ክትብኒ ዝግብኣኪ። ካብቲ ጻማይ ዝብሎ ሳንቲም ቀይሕ እኮ የርኣኽኒ ኣለኺ ሰሚራ። ኣይትሓፍርን ከኣስ ገንዘብ ሃብኒ ክትብልኒ ንዓይ? እንታይ ዘሕፍር ኣለኒ? እዞም 20,000 ናቕፋ ዝበኩኺ እኮ ሃባ ስለ ዝበልኩ። ሕጂ ኸኣ ደሓን ካልእ ይትረፍ፣ 5,000 ናቕፋ ጥራይ ርኣይኒ። ትደፍርኒ ኣለኺ። ትደፍርኒ ኣለኺ ሰሚራ፣ እዚ ኣነ ምስ ድፍረት ጥራሕ እየ ዝሓስቦ። እዛ ዘረባ እዚኣ ከይትደግምያ፣ ምሳይ ከይትበኣሲ። ዋእ፣ ሳላይ ዝረኸብክዮ ገንዘብ እኮ እዩ። ቁሩብ ረኣይለይ ይብለኪ ኣለኹ። ከምኡ ዶ ኣይኮንክን ትብሊ ንስኺ? ትደፍርኒ ዶ ኣለኺ ሓቀይ? ትደፍርኒ ዶ ኣለኺ ሓቀይ? ህይወት ቀቢጽክያ ዲኺ ኾንኪ? ከምዚ ዓይነት ድፍረት ንዓይ ንጸጋስ ከይትደፍርኒ ዲኺ? ውጺ! ውጺ ኪዲ! ኪዲ ውጽለይ! በዚ ክንውድእ ኣዝየ ዝሓዝን ጸጋ። ኣይንውድእን ኢና። ኣብ ዘለኽዮ መጺኣ ንሕሳብ ክወራረደኪ ምዃነይ ጥራይ ፍለጢ። ሕጂ ግን ውጺ ኪዲ ኣኽለኪ። ኣንቲ ውጺ! ቀደም ኣይተዛረብኩን ድየ ኮይነ ትርሓስ? ንሱ ኣስመራ መጺኡ ገዛ ክሰርሕ ጽቡቕ ኣይኮነን ይብለኪ ምሽ ነይረ? እሞ ጠንቋሊ ኢኻ ነይርካ። እ? ስማዕ እንዶ፣ እዚ ክመጽእ እዩ ኢለ ድየ ሓሲበ ኮይነ? እንታይ እዩ ኩሉ ሰብ ዝተፈጸመ ምስ ተፈጸመ ንዓይ ክዋራዘየለይ ዝደሊ? እሞ እንታይ ኢና ክንብለኪ ደሊኽና? ምኸሮ፣ ምኸሮ፣ እንተ ኣበየ ኸኣ? መከራ ይምከሮ። ከምኡ ዲኻ ክትብል ደሊኻ? በጃኻ እዚ ወሪዱኒ ዘሎ ይኣኽለኒ ኣቢሰሎም ሓወይ። ነዚ ገዛ እዚ ክሳዕ እቲ ዝከኣለኒ ኣነ ጽዒረሉ እየ። ሕጂ ተሪፉ ዘሎ ናይ ኣምላኽ እዩ። ድኻም ናይ ስድራ እዚ ተዓዚቡ እንድዩ ደኣ እሞ ኣብዚ ደረጃ እዚ ብጺሕዎ ዘሎ። ኣነ ክገርመኪ መጀመርታ ኩሉ ኩነታቱ ደስ ኣይብለንን ስለ ዝነበረ ንዳዊት ረኺበ ኣዘራሪበዮ እየ። ሓቂ ተዝህልወካ ደኣ ሽዑ ኢድ ብኢድ ደይትሕዞ ዝነበርካ። ንሱ ይገበርክዎን ሓቅኺ። ክገብሮ ተዝፍትን ነይረ እውን ካብቶም ዘይቅበልዎ ሓንቲ ንስኺ ምኾንኪ ነይርኪ። ድላዩ እናገበረ ኣነ ዝተዛረብክዎ ዘረባ ኣብ ኩርምቱ ኣሕዲሩ ዝዛረብ ሰብ እኮ እዩ ዘሞ። ይቕረ በለሉ ደኣ ትብሊ ነበርኪ። እሞ ይቕረ ምባል እንታይ ማለት ድዩ? ይቕረ? ይቕረ ደኣ ካብ ብልቢ ዝግበር ሕድገት እየ ዝብሎ ኣነ ብወገነይ። ንኸም በዓል ዘሞ በደለኛታት ከለዉ ይቕረ ምባል ግን ዳግማይ በደል ንኽፍጽሙ ምትብባዕ ማለት እዩ ኣነ ብዝርድኣኒ። ንጸላእትኹም ኣፍቅሩ፣ ንዝበደለኩም ይቕረ በሉ እኳ እዩ ዝብል ጎይታና መድሓኒና የሱስ ክርስቶስ። ንሕና ናይዚ ምድሪ እዚ ኢና፣ ናይዚ ዓለም እዚ ንዛረብ። ኣንታ እሞ ኩሉ ጸጽቡቑ እኮ ናይ ዓለም እዩ ክኸውን ዝግብኦ። ምእንቲ ሓጢኣት ክንሰርሕ ኢልናስ ናይ ዓለም እናበልና ክነመኻኒ? እሞ ከይተሓጥኢልኪ ሕጂ እቲ ገዛ ክትገድፍሉ ዲኺ? ዋታ በጃኻ ኢለካ እባ ግደፈኒ። እንታይ ገይረካ እስኻ ክትወሳኺ ትኾነኒ? ቁስለይ ተጎዳእካኒ እንታይ ክትረክብ ኢኻ? ዋእ፣ እንታይ ሽግሩ እዩ ወደይ? ኣነስ እንታይ መዓልቲ ነበረኒ? ዳድ፣ እንታይ ጽቡቕ ረኺብና ኢና እሞ ጽቡቕ ክንህሉ ንኽእል፣ ሃ? You and Mom ባእሲ ካብ ትጅምሩ፣ ኣነ ምስ ዴቭ እውን ስቲል ኣብ ዲስፒዩት ኢና ዘለና። This is the worst family ever። ካብዚ ላዕሊ እንታይ መረጋገጺ ኣሎ? ከምኡ ትበሊ ሳሮን ጓለይ። ኣብ ህይወት እኮ ተስፋ ክትቆርጽ የብልካን። እንታይ ተስፋ ዝህብ ነገር ኣሎ ድዩ? Dad, what's wrong with you? You were a good dad እኮ። Nowadays everyone is talking about you. እንታይ እዩ ኮይኑ ዘሞ እዩ ዝብለካ ዘሎ ኩሉ ሰብ? እፈልጥ። ዳዊት ብኣይ ሕማቕ ክዛረብ ዝውዕል ተኾይኑ፣ ሰብ ደኣ ዝሰምዖ እንዳኣሉ ዝዛረብ። Are you serious, Dad? Huh? Why you always blaming Dave? ንምንታይ እዩ ሰብ ጌጎ ኣድሚት ክገብር ዘይክእል? And he is the only son that you have. ሓደ ወድኻ ንሱ እዩ። ዘይ ንስኽስ ሓንቲ ኢኺ። Oh Lord. ዳድ፣ ሕጂ ኩልና ዲና ካብቲ ገዛ ክንወጽእ? እንታይ ኢኺ ትብሊ ዘለኺ? መን እዩ ከምኡ ኢሉኪ? ህዋ! እቲኣ ሰሚራ እንታይ ኢላ ድያ ከሲሳትካ ዘላ ዳድ? እቲ ማም ዝሰርሓቶ ሃውስ ጅስ ይግባኣኒ እዩ ዘይኮነትን ኢላትካ። ከምኡ ኣይኮነን ድዩ? እንታይ እዮም ዘይኮነ ዝነግሩኺ ዘለዉ? ድቃስ ስኢንኪ ክትሓድሪ ድዮም ደልዮም? I never even sleep, Dad. ግን ጅስ ትብሎ ዘለኻ ሓቂ ተኾይኑ ንገረኒ ሕራይ። እንታይ እዩ እቲ ሓቂ? ሰብ ተኸሲሱ ማለት ተሳዒሩ ወይ ገበነኛ እዩ ማለት ኣይኮነን። ልክዕ እዩ፣ ሕጊ ዝፈርዶ ተኸሲሰ ኣለኹ። እሞ I just need እንታይ እዩ እቲ ክሲ እኮ እየ ዝብል ዘለኹ። እቲ ቀዳማይ ንፈላለ ዝብል እዩ። እቲ ካልኣይ ከኣ ድሕሪ መርዓ ዝተጠረየ ንብረት ናይ ሓባር ስለ ዝኾነ እጃመይ ይወሃበኒ ይብል። እቲ ናይ እጃመይ ሕቶ ነቲ ድሕሪ መርዓ ዝተጠረየ ንብረት እዩ ዘጠቓልል። ገዛና ኸኣ ቅድሚ መርዓ ዝተጠረየ ስለ ዝኾነ ኣይምልከታን እዩ። ጀስት ከምኡ እዩ ዳድ? ኣይ ንሱ እንድዩ ዝገርመኒ ዘሎ። እንታይ እዮም ባዕሎም ዛንታ ሰሪሖም ስግኣት ዝፈጥሩልኪ? I don't know። ሓቂ ድዩ እዚ ነገር? ሳሮን፣ ኣይትኣምንን ኣለኺ። No, Dad, I trust you. The fact, okay, ደሓን ምስ ተፋታሕኩም ገዛ ትመጽእ ዲኻ? ደሓን ንሱ ደሓር ንሪኦ። እንተኾነ ግን ከምኡ ኢልኪ ክትሓሚ ይብልክን። Dad, I'm sick and tired of this house. You know? ዓሸ ተኾይኑ ሰብ ጥራይ እዩ ናይ ገዙ ነገር ዘግድሶ። Imagine እዚ ኩሉ ካብ ደገ መጺና ኣብዚ ክንእከብ ኢልና and the whole family ፋሕፋሕ ኢሉ። This is a tragic scene for me. ደሓን ክትጥርነፍ እያ። ማዕረ ክንዱ ዘጨንቕካ ይብልክን። እንታይ ከ ትገብሪ ኣለኺ? What? Dad, you were my father እኮ። እንታይ ይገብር ኣለኹ ኣይትፈልጥን? እፈልጥ፣ ካባኺ ክሰምዖ ስለ ዝደለኹ እምበር። ፋርማሲ ክትከፍቲ ላዕልን ታሕትን ትብሊ ከም ዘለኺ ፈሊጠ ኣለኹ። You know how much I give up on you guys? Huh? ምምጻይ ማዕረ ክንደይ ኣጽሊእኒ ኣሎ ኣይፈለጥካን ዘለኻ እስኻ። እምበር መጀመርያ ከምኡ ዓይነት ፕላን እዩ ነይርኒ ኣብዚ ዓዲ። But ኖ፣ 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 ከምኡ በሊ ሳሮን ጓለይ። ኖ፣ ሳሮን ጓለይ፣ ከምኡ ትግበሪ። እሞ እንታይ ኢኻ ትብል ዘለኻ ሕጂ? ብመሰረቱ እቲ ጌጋ ናትካ እዩ እብለካ ኣለኹ። ናትካ እዩ። ንስኺ ዘየለኺ ምኻድ ተዘይኮይኑ ኣነ ጌጋ የብለይን። ዋ፣ ኣንታ ንዓባ በጃኻ ኢለካ። ዘየድልየካ ከመን ተዛረብ ኢልካ። ኣብ ልዕሌኻ ዘለዎ ኣረኣእያ ኣቐዲመ ኣነ ነጊረካ እንዴ። ከም ትብርግግ እንዳፈለጥካስ ከመይ ጌርካ ትሓታ? ከመይ ጌርካ ከምኡ ትብላ? እሞ ንሄለት በሪራ። ኣቲ መመኽነይታ ደልያቶ እምበር፣ ዋ፣ ዘይሕተታ ደቂ ኣንስትዮ እኮ የለዋን። ኣነ ኸኣ ግቡእ ሕቶየ ሓቲተያ። ኣታ መመኽነይታ እንዶ ይትድለ? ፍትሕ ዘይፈጸመት ሰይቲ ሰብኣይ ዶ ትሕተት እያ? እሞ ንሄለኻ ኣብ ዘይጉየ ጎይኻ ንሄለኻ ወዲቕካ። ኣነ ወዲቐ ኣይወድቕን እየ። ኣንታ ወዲቕካ ኢኻ፣ ኣዋድቓኻ ከማን ክኸፍእ። ኣፉ መሊኡ ኸኣ ምካሕ። ንዓይ ከማን ለኪምካኒ ኣለኻ። ገዛኺ ገዲፋ ብምኻዳ ዲኺ ምልካም ሓሲብክያ? ስምዓኒ፣ ኣነ ስቕ ኢለ ድየ ብገዛይ ኮፍ ኣቢለያ? ትጽበዮ ገንዘብ ተለካ እኮ ኣብ ቅድሜኻ ኢኻ ትገብሮ ነቲ ሰብ። ንዓና ኸኣ ኣምላኽ ሓጊዝና ምሳና ኮፍ ኢላ ነይራ። እንተኾነ ነዛ ርግቢትና እዚኣ ከም ትበርር ከኣ ጌርካያ። ሕጂ እውን ናብ ትኸዶ የብላን። ዋእ፣ ድላያ ፈጺማ ኣብ ኢድኪ ከም ትመጽእ ክገብራ እየ። ኣንታ እሱ ደኣ እሞ ስራሕ ሰብኣይ እኮ እዩ። እሞ ሃዮ እንዶ ደኣ። ኣብታ ዘላታ ገዝኣ ኸይድካ ካብታ ዝፈርሓታ ከም ዘይትወጽእ ግበራ። እምሕለልኪ ኣለኹ። ኣይተምልጥንያ። እዚኣ ኣይኮነትን እተን ዝከላኸላ ኣለና ዝብላኻ ናይ ሞልቃናን እየን። እሞ ሕራይ ሓይልኻ ርእየኒ። ምሳይ ስባ ኸኣ ናይ ሕሳብ ነገር ተደይ ኮይኑ ዝተባተኸት እያ ትመስል። በሊ ሕራይ፣ ኣበይ ከም ዘላ እሞ ከጽንዕ፣ ከም ዘዕወተላ መደብ ክሕንጽጽ እየ። ንርኢ። እንታይ ክትገብሪ እሞ መጺኺ? ይቕሬታ ግበርለይ። ወሊድኪ ስለ ዝኾንኪ ፍቕሪ ውላድ ይጠፍኣኪ ይብልኒ። ውላደይ ክትህብኒ እየ መጺአ። ናይ ምሃብ እሞ ጽንሓልኪ። ፍቕሪ ውላድ ትብሊ ደኣ፣ ውላዳ ተፍቅር ኣደ ደኣ ከምዚ ናትኪ ትገብር ድያ? ቆልዑ ኣዕቢና እሞ ከምዚ ናትኪ ጨካን ኣደ ርእየ ኣይፈልጥን እየ ኣነ። ከም ዝተጋገኹ እፈልጥ እየ። ግን ከኣ ከምዚ ይመሰለንን። በጃኺ፣ ውላደይ ወላ ሓንቲ ዝዓብሰልኪ ስለ ዘይብሉ በጃኺ ሰብ ከይሰምዐ ረክብኒ። ዋእ፣ ደርቢኽዮ ዝኸድኪ ውላድኪ ደኣ እንታይ ግበር ትብልኒ ኣለኺ ንዓይ? ምሳይ ከም ዘሎ ከ ኣረጋጊጽኪ ዲኺ? ንሱ ደኣ ኣረጋጊጸዎ። ኣብ ሕቕፎኺ ስለ ዝገደፍክዎ ምሳኺ ከም ዘሎ ጥርጣረ የብለይን። በጃኺ። ከምኡ ፈሊጥኪ እንዲኺ ደኣ ደርቢኽዮ ኸይድኪ። ከመይ ኣለኻ? ደሓን ድዩ? እንታይ ክኸውን ደኣ? ጽቡቕ ኣሎ። እሞ እንታይ ክሪኦ ክእል ድየ? ኣነ እሞ ከማኺ ዝጨካን ዘይኮንኩ። ንዓናይ ርኣዮ። እቲ ደሓን ዶ? ደሓን። እንታይ ደኣ ከምዛ ዘይረኣኽኒ ክትኾኒ ትደሊ? እዋእ፣ ኣንቲ በስመ ኣብ በሊ። እንታይ ስለ ዝገበርክኒ እየ እሞ እንዳረኣኹ ከም ዘይረኣኹ ረጊጸኪ ክሓልፍ? ንዓይ እውን ንሱ እኳ እዩ ገሪሙኒ ዘሎ። ኦ፣ በጃኺ ኢለኪ ሕማቕ ኣይትዛረቢ። ናበይ ኢልኪ መጺኺ ትኾንኪ ንዕናይ ገዛ እተዊ ቡን ስተዪ። ኖ፣ ኖ፣ ደሓን። ገዛ ዘእቱ ጉዳይ የብልናን። ኢሂ። ደሃይ ገብር ኢለ እየ መጺአ። ናይ ምንታይ ደሃይ? እንታይ ኮንኪ ዲኺ? እንታይ ተረኺቡ? ዋእ፣ እንታይ ተረኺቡ ክትብልኒ? ጸጋ፣ 50,000 ናቕፋ ሂበክስ ትም ክብል ይኽእል ድየ? ብዛዕባኡ ዲኺ? እሞ ኣንቲ ቲቲ መዓረይ፣ እንታይ ድዩ ስምምዕና? ወላ ሓንቲ ስምምዕ የብልናን። ነይሩና እንተኾይኑ ድማ በቲ ዝሃብኩኺ ገንዘብ ጌርኪ ሰሪሕኪ ኣብ እዋኑ ክትመልስለይ። እሞ ስራሕ ዘይረኸብኩ? ኣነ እኮ ስራሕ ፈጺመ ስለ ዘይረኸብኩ እየ። እሱ ናትኪ ጉዳይ ጸጋ። ኣነ ገንዘበይ ክትዓቑርዮ ወይ ኣብ ባራት ክተጥፍዮ እኳ ኣይሃብኩኽን። ኣንቲ በጃኺ ኢለኪ መልስሉ ነዚ ዘረባ። ዋ፣ መን እዩ ባራት ከይዳ ተጥፍኦ ኣላ ዝብለኪ? እሞ ዓቒርክዮ ተኾንኪ ደኣ ገንዘበይ ሃብኒ። ገንዘበይ ባዕለይ ምዕቋር ዶ ስኢነ? ኣነስ ጓለይ ዘሓጎስኩኺ መሲሉኒ እኮ እየ ሂበኪ። በሊ ደሓን ሰሚዐኪ ኣለኹ። ዝጽበዮ ገንዘብ ኣለኒ፣ እሱ ምስ መጸኒ ክህበኪ እየ። ቁሩብ ዓቕሊ ጌርኪ ተጸበይኒ፣ እመንኒ ገንዘብኪ ግን ክህበኪ እየ። ሕራይ? ንዓኺ ዝጽበ ወላ ሓንቲ ግዜ የብለይን። ምኽንያቱ ብረሃጸይ ዘምጸኽዎ ገንዘብ ሓግዝኒ ኢልኪ ብዘይ ኣገባብ ኢኺ ወሲድክዮ ዘለኺ። ዝረአ ነገር ድማ ኣይገበርክን። ስለዚ ብኽብረትኪ ገንዘበይ ትብኒ ዲኺ ኣይትብንን? ካበይ ኣምፂእ ክበኪ የብለይን። ዋበይ ጌርኪ እቲ 50,000? እዋ ንዕባ ስለ ዘለቃሕክንስ ክትቋፃፀርኒ ኣለኪ። ደሓን ደሓን ኣፍክሞ ሕዚ ገንዘበይ ትብኒ ዲኺ ኣይትብንን? የብለይን። እዋ እዋ እሞ ኣነ ክኸሰኪ እየ። እዋ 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 ጉዳ ፍርዛ ጓል ክዋ። ኣንቲ ትርሓስ በጃኺ ውላደይ ክወስድ ፍቐድለይ። ኣይትወስድዮን ኢኺ። እንታይ በገባብ ዝሃብክኒ ውላድ ኣለኪ ኢኺ ንስኺ ንዓይ በገባብ ክወስዶ ትብልኒ? በጃኺ። ወይለከ። ሕጂ ኣይኮነን ርእስኻ ምድናን። ገበን ክትገብር ከለኻ ሽዑ ክርድኣካ ነይርዎ። እሞ እቲ ኣነ ዝፈጸምክዎ ገበን ምዃኑ ዘይፈለጥኩ፣ ሕጊ ዘይምፍላጥካ ካብ ተሓታትነት ኣየድሕነካን እዩ ነብሰይ። ሕጊ ዘይምፍላጥ ካብ ተሓታትነት ኣየድሕንን። ኣብ ጋዜጣ፣ ራድዮ፣ ቴሌቪዥን ዝወሃብ ኣስተምህሮ ብምክትታል፣ ናብ ከም ኣውገት ዝኣመሰሉ መሸጢ መጽሓፍቲ ቦታታት ብምኻድን መጽሓፍቲ ሕጊ ዓዲግካ ብምንባብን ምስ ኣማኸርቲ ሕጊ ብምምኻርን ኣብ ሕጊ ዘሎና ኣፍልጦ ከነዕቢ ይግባእ። ኣንታ ዳዊት በጃኹም ውላደይ ሃቡኒ እብለኩም ኣለኹ ኣነ። ኣንታ ዳዊት ውላደይ ክትከልኡኒ። ኣንቲ ሓፍተይ ውላድ እኮ ባዕልኺ ክድርቢኺ ከይድኪ። ንሕና ዶ ውላድኪ መንጢልናኪ ኢና? ከኻበ እዚ ዝገበርክዮ እኮ ብሕጊ የኽስስ እዩ። ውላድኪ ሪኣትኪ እያ? ትወፅልና ሕጂ። ውፅልና ካብ ገዛና። ውፅልና፣ ውፅልና። ዳዊት በጃኹም ውላደይ ክወስድ ፍቐዱለይ። በጃኹም ውላደይ እኮ እዩ። ዝዛረቦ ዘለኹ ርድእኪ ኣሎ ድዩ? ወድኺ እንድሕር ደሊኺ ብሕጊ ምፅና። እዚ ከማን ክነግረኪ ማማ ርህርህትን ለባምን ስለ ዝኾነት እያ ውላድኪ ሪኣትኪ ፀኒሓ። ኣነ ነይረ ተትኾን ቀደም መእሰርኩ ነይረ። እዚ መጀመርያ ቆልዓ ገዲፍኪ ክትከዲ ከለኺ ኣብዚ ገዛ ከማን ኬድና ንፖሊስ ሓቢርና ኢና። ያላ ሕጂ ካብዚ ገዛና ጥራይ ውፅልና። ኣበይ ዝነበረት እዚኣ? ትርሓስ በጃኺ። ዋ በጃኺ ኢለኪ ግደፍና። ወይለከ ማሙቕ ናብራይ ብሰንኪ ተዘሪጉ ኣሎ። ኪዲ ግደፍኒ ውፅለይ ኪዲ። ኪዲ ውፂ። ባኽ ሓንጎለይ ክብፀፅ ኣይኮንኩን ኣነ። ኣበይ ዘላ እያ እዚኣ? ቀርንና ኣይከብደናን እዩ ክንሓቑፎ ኢና። ወይለከ እናኽትዕመካ ብማንካ እናኽዝሕለካ ብኢድካ። እዛ እስከ ኣበይ ህፃን ደርቢኻ ከይድካ ዶ ከምዚ ግበር እዩ? እንታይ ክገብራ ዝኽእል ንሳ እያ ሳሮና። እንተ ደኣ ፈጺምካ ኣብ ቅድሚ ሓፍተይ ኣይትቕረብ እንተ ኢልኒ እንታይ ክገብር እኽእል? ጆሲ፣ who gave him the responsibility ንዴቭ? ከምዚ ግበሩ፣ ከምዚ ኣይትግበሩ ክብል። ኦኬ? እንታይ ዓይነት ኣተሓሳስባ እዩ እዚ? ደሓን፣ ደሓን፣ ደሓን። ሕጂ ተራኺብና እንዲና። ብዛዕባ እዚ ዘጋጠመና ረሲዕና ንቕድሚት ጥራይ ንሕሰብ። ጆሲ፣ I really wonder of you. You know? እንታይ ኾንካ ኢኻ ማዕረ ክንድዚ ንዴቭ ትፈርሖ? ና፣ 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 ና። መዓስ ፈሪሐዮ? ግን ኣብ ልዕሊኡን ኣብ ልዕሊ ስድራኽን ዘለኒ ክብሪ እዩ ስቕታ ክመርጽ ገዲድኒ። ንዓርካ ስመን ዶ? ወላ ብዕድመ ቁሩብ ንፈላለ፣ ካብ ብንኣሽቱና ጀሚርና ኢና እኮ የዕሩኽ ነይርና። ጆሲ፣ ህዋ፣ ወላ ኹኑ፣ your friendship as a slave ዘቑጽረካ እንተኾይኑ፣ you have to leave it. Anyway፣ ዳዊት ክርደኣኒ እዩ ዝብል ሓሳብ እዩ ነይርኒ። ግን ብኸምኡ ዓይነት ደረጃ ክርእየንን ሕጊ ስለ ዘይጓዕጸጽኩ ከም ሓደ በደለኛ ክሓስበንን ፍጹም ኣይተጸበኽዎን። ሰሚራ፣ ሰበይተይ እንተፈሊጣ ጸገም ክትገብረለይ ትኽእል እያ። ሰበይተይ? ዞሞ፣ ኣነ ግን ብዓብዪ መጻኢ እየ ዘጉህየኒ ዘሎ። ሰሚራ፣ ኣይትንብዒ እሞ። ንዕባ ግደፊ፣ ኣይትብከይ። ሰሚራ፣ በጃኺ ባሰኒ። ፈንወኒ። እዋ። ሰሚዕካ ኣለኻ? ኣነ ክሰዶ እየ። እ? እንታይ? ክሰዶ እየ። ህዋ! ፈጣሪ ዝሃበኒ ህያብ ከተጥፊ? ወደይ ክትቀትሊ? ሰሚራ፣ ሓጢኣት እዩ እዚ፣ ሓጢኣት እዩ። ሳሮናይ፣ ሕጂ እውን ተፈሊጡ ጸገም ክፈጥር እዩ። ጆሲ ኣይፈጥርን እዩ። You don't have to worry about Dave ድሕሪ ሕጂ፣ ኦኬ? ማም ጽቡቅ ጌራ ተዛሪባቶ እያ። እንታይ ክትብሊ ዘለኺ? ትርሓስ ብዛዕባ ርክብና ፈሊጣ ድያ? እቲ ኩነታት ምስ ኮነ ደኣ ፈሊጣ እወ። And by the way፣ እንታይ ደኣ ኮንካ ትስንብድ? ኖ፣ ኖ፣ ብወግዒ ዘይምፍላጣ እምበር ደስ ዘይበለኒ። ዴቭ ከሎ እሞ እንታይ ወግዒ ኣሎ ድዩ ጆሲ? You don't have to worry ግን፣ ኦኬ? ማም ሕጂ ጽቡቅ ጌራ ተዛሪባቶ እያ። And you have to be strong ኸኣ። ሰራቒ ዲኻ ትፈርሕ? ሓላዊ ፍቕሪ ካብ ሰራቒ ንላዕሊ ይፈርሕ። ሳሮነይ፣ ማማ ትርሓስ ደኣ እንታይ ኢላቶ? ህዋእ፣ ከም ዘይምልከቶ ነጊራቶ። You know ጆሲ፣ ብጣዕሚ እዩ እኮ ገሪምኒ ዘሎ። ትፈልጥ፣ ንኤርትራ ክፈትዋ፣ ኣብዚ ዓዲ መጺአ ክቕመጥ፣ ኩሉ እኮ ናይ ማም ኢንፍሉወንስ እዩ። እንትፈልጥ፣ እዚ ህዝቢ ኸኣ ሎያል እዩ ኢላ ዝነገረትኒ ማም እኮ እያ። ሓቅኻ፣ ሓቅኻ። ንኣመሪካ ክምለስ እየ ምስ በልኩዋ ማም ተጸሊላ እያ። You know? ዋእ፣ ናይ ዳድ ነገር ከይኣኽለና በዚ ኸኣ ዴቭ ውስኽካ። ዋእ። ቤት ፍርዲ ብሽማግለ ተዓረቑ ምባሉ፣ እዚ ዝጸንሐ ናይ ኣቦታትና መፍትሒ ግርጭት ብምግንዛብ እዩ። ሕጂ ኸኣ ጉዳይኩም ሰሚዕናዮ ስለ ዘለና፣ ናብቲ መፍትሒ ተኸድና ክሓይሽ። እወ፣ ጽቡቕ ኣለኹም። ደጊም ኣብ ሃገርና ተራ ሽማግለ ቀሊል ኣይኮነን። ሰብ ፍጥር ክብል እንከሎ ባህልና ንስኻ ግደፍ፣ ንስኻ እባ እንዳተበሃሃለ በደሉ ዝገድፍን ብዕርቂ ጉዳዩ ዝውድእን እዩ ነይሩ። እወ፣ ዓቢ ሰብን ዳዕሮ ዓድን ደጊም ሪኦኹሞ ሓደ እዮም። ክልቲኦም ኣብ ሕማቕን ኣብ ጽቡቕን ጽላል ዓዲ እዮም። ሽማግለ ዘይብሉ ዓዲ ባእስን ዕግርግርን ይበዝሖ ይብሉ ነይሮም ኣቦይ። እወ፣ ጽቡቕ ኣለኹም። ኣነ ኣብዚ ዝተባህለ ምሉእ እምነት እዩ ዘለኒ። ቀደሙ ጉዳይና ኣብዚ ዘብጽሕ ኣይነበሮን። ኣነን ንሳን ክንፈትሖ ንኽእል ነይርና ኢና። ደሓን ዘሞ፣ ንስኻ ስቕ ክትብል ጥራይ ዘለካ። ጉዳይኩም ክትፈትሑ ስለ ዘይከኣልኩም እንዲኹም ኣብ ሽምግልና በጺሕኩም። ስለዚ ነዚ ዘሎ ሽማግለ ግደፎ። ፍቓድ ከይተዋሃበካ ከይትዛረብ። እሞ ደሓን፣ ኩሉ ግዜ ሸምጋሊ መተዓረቒ ሓሳብ እዩ ዘቕርብ። ንስኻትኩም ከኣ ክልቴኹም ከኣ ይብዛሕ ይውሓድ ድማ ኣብቲ ሓዳር ድማ ነዊሕ ጸኒሕኩም ኢኹም። ሰብ ሓዳር ኔርና ክበሃል ኣይከኣልን እዩ። ቃል ኪዳነይ ንኸውርደለይ ዝሓቶ ዘለኹ ምኽንያት እንታይ ድዩ? ንሱ ዶ ኣይኮነን? ሰሚራ ጓለይ፣ ንሽማግለታት ምኽባር ጽቡቕ እዩ። እንታይ ድዩ ክብል ጸኒሑ ሰመረ? ብዘይ ፍቓድ ምዝራብ ጌጋ። ሕራይ ይቕሬታ። ሕድራይ ናባኻ እዩ። እወ፣ ብሓቂ ደጊም ሪኢኹሞ፣ ስጋ በሊዕኻ ዓጽሚ፣ ንገር ጀሚርካ ፈጽሚ ከም ዝብልዎ ኣቦታት፣ እዚ ጉዳይ እዚ መዕለቢ ክረክብ እንተ ደኣ ኮይኑ፣ እዝግኣብሄር እተሓወሶ፣ ደጊም እነሀለ ራእሲ፣ ንሰብ ሰብ እዩ ዝዓርቆ እምበር ካልእ ዝዓርቆ የልቦን። ሕጂ ድማ ደጊም ሪኢኹሞ፣ ንሕና ንዕርቂ ናብዚ መጺና ዘለና። ዘሞ ክዕረቕ ሓራይ ኢልና ኣሎ እሞ፣ ሰሚራ ጓለይ ከ እንታይ ትብልና? ክዛረብ ማለት ድዩ? እወ፣ ተዛረቢ። እዛ ጓለይ። ጽቡቕ። ዕርቂ ዝጸልእ ሰብ የለን። ዕርቂ ግን እቲ ሓደ እንዳበደለ፣ እቲ ሓደ እንዳተበደለ ኣይኮነን። ኣነ ኸኣ ኣብ ዝግብኣኒ ቤት ዝተኸልከልኩ ሰብ እየ። ኣብ ዝግብኣኒ እንዳተኸልከልኩ ተዓረቂ ምባል ፍትሒ ድዩ? ፍትሒ እዩ? ሕራይ ሰሚዕናኪ ኣለና። ዘሞ ኣብ ዝበለቶ እንታይ ኣለካ? ኣይተጋገየትን፣ ሓቃ እያ። ሕጂ ግን ክትኣቱ ከም ትኽእል የረጋግጸልኩም ኣለኹ። ንስኻ ኣይኮንካን ምእታው ከልኪልካኒ፣ ስድራኻ እዮም። ሕጂ እውን ንስኻ ክትእትወኒ ትኽእል ዲኻ። ዳዊት፣ ኣነ ደጋጊመ ነጊረካ እየ። ሳሮን ኣብ ባህሊ ምዕራባውያን ከም ዝዓበየት መጠን፣ ዘረባኻ ክሰምዓካ ከም ዘይትኽእል ንዓኻ እውን ጠፊኡካ ኣይኮነን። ዳዊት፣ ጸገምካ ግን ብዝመስለካ ኢኻ ትኸይድ። ኣንቲ እንታይ ዓይነት ዘረባ ኢኺ ክትዛረቢ ዘለኺ? ንስኺ እምበር ብዝመስለኪ ትኸዲ። ኣብ ዝኾነ ጉዳያት ግዳይ ምንዳይ ደስ ይብለኪ? ኣነ ነዛ ሰብ እዚኣ ተዛሪበያ እየ፣ ግን ክትሰምዓኒ ኣይከኣለትን። ኣብ ጉዳይ ናይ ገዛና ኸኣ ወላ ሓንቲ ነገር ኣይርድኣን እዩ ዘሎ። እምበር ዮሴፍ ከምዛ ገበረ ደኣ ምስኡ ምኸደት ነይራ? ዳዊት፣ ዘረባይ ሰሚዕካኒ ነይርካ እንተትኸውን ኣይምተዛረብካያን እየ ዝብለካ ዘለኹ። እሞ ሕጂ ዶ ደኣ ይሓይሽ ምስ ኣዴኻ ምስ ሓፍትኻ ንምባኣስ? መን ተባኢሰ ኢልኪ? ዋ፣ እንታይ ዲኻ ትብል ዘለኻ? ማማ ምስኣ ወጊና እየ ዝብለኪ ዘለኹ ኣነ። ዋ፣ ኣነ ተባኢስና ኣይወጸንን። ሰናይት ከኣ እንታይ ሓደ ሓደ እዋን ደይስሙዕ ደስምዐኪ? ኦ፣ ምስ ጓላ ምውጋና ደስ ከም ዘይበለካ ስምዒትካ ዶ ይሕብረኒ የለን? እንታይ ኢኻ ዳዊት ተፈለጥኩ ኢልካ ትሓርቕ? ኣነ ምስ ማማ ክበኣስ ኣይክእልን እየ። ከምኡ ዓይነት ኣረኣእያ እንድሕር ኣለካ ካብ ሓንጎልካ ሓኺኽኪ ደርብዮ። ጽቡቕ። ንባዕላ ማማ ዘላቶ ይኣኽላ። ክትበኣሱ መን ይደሊ? ኩልና ፍቕርን ሕውነትን ኢና ንደሊ። ኣብ ስድራ ፍቕሪ እንተዘየለ ኸኣ ዕንወት እዩ። እንተኾነ ግን ዘረባይ ሰሚዕካኒ ነይርካ እንተትኸውን ባህሪ ሓፍትኻ ኣይመዘንጋዕካን እየ ዝብለካ ዘለኹ። ሳሮን በታ ናታ ጥራሕ እያ ትኸይድ። ኣብ ልዕሊ ዮሴፍ ዘለዋ ኣረኣእያ ኸኣ እሞ መወዳድርቲ የብሉን። ኣንቲ ኣደይ ስለ ዘፍቀረቶ እያ። ዋ፣ ስምዒ እንዶ ክነግረኪ፣ ንገዛና ክሕግዝ ምስ ዘይክእል ሰብሲ ከምዚ ምገበረት ኢልኪ ትሓስቢ? ግን ነብሳ እያ ትቕድም ሳሮን። ፍቕሪ ጥራይ ኣይመስለንን። ኣነስ ንሞይኡ ኣፍቂራቶ ከይትኸውን እየ ዝጥርጥር። ዮሴፍ ንፍትሕን ንሕግን ብዝርእዮ ኣዒንቲ እያ ትርእዮ መስለኒ። ከምኡ ስለ ዝኾነ እየ ኸኣ ደጋጊመ ኣፍካ ሓዝ ዝበልኩኻ። ሕጂ እኮ ዘዛርብ የለን። ኣፍና ንሕዝ። እሞ እቲ ገዛ ንኽልቲኦም ዝበጽሖም እንድሕር ኮይኑ ክኽልክልዋ ከኣ የብሎምን። ሕጂ ኣይከልዋን እዮም። እንተኸሊኦማ ኸኣ ሕጊ እትዋ። ኣነ ሕጂ ክኣቱ ይደልን እየ። ክቡራት ሽማግለታት፣ ኣነ ምስ ሰብ እዚ ሓዳር ይኹን ዝኾነ ነገር ክቕጽል ኣይደልን እየ። ጉባኤ ሂቡ ከፋንወኒ ጥራይ ዝደሊ ዘለኹ። በቃ። ስምዒ ሰሚራ፣ ንሕና ቃል ኪዳንኩም ክተኽብሩ እምበር ቃል ኪዳን ክተፍርሱ ነፍቅድ ሰባት እኮ ኣይኮናን። እሞ ኣነ ተበዲለ ኣለኹ። ስድርኡ ብፍላይ በዓልቲ ቤቱ ነበር ንውላደይ ጅሆ ሒዛ ምሃብ ከልኪላትኒ ኣላ። በጃኹም። ሰሚራ ጓለይ፣ ሓንሳብ እሞ ዓቕሊ ግበሪ፣ ሓንሳብ ዓቕሊ ግበሪ እዛ ጓለይ። እዚ ትብልዮ ዘለኺ ጉዳይ ንሕና ንፈልጦ ይብልናን። ኣብቲ ንፈልጦ እሞ ደጊም ክንዛረብ፣ እቲ ካልእ ድማ ድፋእ ኢልና ንረዳድኣሉ። ኣነ ጉባኤ ክህበንን ቃል ኪዳን ከውርደለይ ጥራይ ዝሓቶ ዘለኹ። ስምዐና እባ ሰሚራ፣ ዝመጸልካ ጥራይ ኣይትዛረብን ኢኻ። ጽቡቕ ዲኻ ዘለኻ፣ ትጋገ ዲኻ ዘለኻ ዝፈርዱ እቶም ኣብቲ ከባቢኻ ዘለዉ ሰባት እዮም። ነታ እስኺ ሒዝክያ ዝመጻእኺ ጥራይ ከም ቅንዕቲ ጌርኪ ኣይትውሰድያ። ነቶም ከምኡ ኣይኮነን ዝብሉ ሰባት እውን ስምዒ። እወ፣ ሓደ ዛንታ ኣዘኻኺርኩምኒ። ሓደ ንብሕቱ ዝቕመጥ ዝነበረ ሽማግለ ሰብኣይ ነይሩ። እዚ ሽማግለ ጭሕሙ ላጽይዎ ስለ ዘይፈልጥ፣ ደጊም ርኢኹሞ፣ ካብ መንኮሱ ኣብ ደረቱ እዩ ዝበጽሕ ነይሩ። እዚ ሽማግለ ሰብኣይ እዚ መግቡ ባዕሉ እዩ ዘዳሉ ዝነበረ። ብሰንኪ ጭሕሙ ምንውሑ ነብሱ እውን ይሕጸብ ስለ ዘይነበረ፣ ካብ ኣፉ ዝነጥብ ዝነበረ መግቢ ኣብ ጭሕሙ እናወደቐ ምስ ግዜ ሕማቕ ሽታ ገበረሉ። ኣብ ጭሕሙ ዝተኣከበ መግቢ ከቢድ ሽታ ስለ ዝገበረሉ፣ እዚ ሽማግለ ሰብኣይ እዚ እንታይ እዩ ዝጨንወኒ ዘሎ ኢሉ ደጊም ርኢኹሞ ንነብሱ ክሓታ ጀመረ። እንተኾነ ንነብሱ ብዓይኒ ካልኦት ክሪኣ ስለ ዘይከኣለ ጸገሙ ክፈልጥ ኣይከኣለን። ኣብ መወዳእታ ገዛይ ድሽቲ ዘሎ ኢሉ ደጊም ርኢኹሞ ንገዝኡ ሓዲግዎ ወጸ። እንተኾነ ኣብቲ ዝኸዶ እውን እቲ ሽታ ምስኡ ስለ ዝነበረ ስዒብዎ። ሰብኣይ ዝገብሮ ምስ ጠፍኦ እታ ዝቕመጠላ ዝነበረት ዓዲ ትሽቲ ዘላ ስለ ዝመሰሎ ደጊም ርኢኹሞ ንዓኣ ገዲፉ ናብ ከተማ ኣተወ። እዚ ሽማግለ ሰብኣይ እዚ ኣብ ዝኸዶ ከይዱ ፍታሕ ምስ ሰኣነ ደጊም ርኢኹሞ ንነብሱ እንታይ ኢሉ ኣእሚንዋ መስለኪ? ዓለም ብዓለማ ትሽቲ ስለ ዘላ ከም ሰብኪ ተጻዊርኪ ንበሪ ኢልዋ። ሕጂ ድማ ሰሚራ ጓለይ፣ ከምዚ ሽማግለ ዝበሎ እቲ ትብልዮን ዝመስለክን ጥራሕ ቅኑዕ ክመስለኪ የብሉን እዛ ጓለይ ሃብሮም።